كعللكم اندي مصي مخنياتو سلازنافقكم كغرمكم انا علل اندي مصي نافقكم اندي كما يتقني كبراتن فتواتن تختاتلتي شدن رياكتس 1 عند حنينا مچم اسخا خملخ انا بوغني اغزيابيهر يمسغن سلام عليكم كم زغما يكمتلو بعل مولو تسفاي انويس ناونا لو معنت فيديو يحيزكم كسجر كابت قداماي فيديو كاب نري غداي ابزي محبرسبنا عجب كبهالا زغبا كلت دق انستيو نرا لنا مالتيو كم زد انا في ناجيرا ما غادي يحشكن ستيكني حيزن دق انستيو سي غودين الزاربا زلو بكر ابيكم الحبش سوال حنتي جبرتن نبدي ازغر كاسع خابديل كانا بزعبا ودب عصب بزملكت مالتيو وفي ويك امفر بيه ነገር እግዚአብሔር ዝኾነ ዘረባ ይዛረበሉ نيساسي من 30 قرن عمد كمان ابصراح زيو عالوسي ابي دليلو تحري دليلو يناسي اني عقنا خنريهم يبلنا زبل زربا يحيز مو زلو جورج درار مالتي نمن برجيد نحاودي زيوم سبازياتهم نتي ايرترامس امريكا خغبرو تخل ነገር امشن كار كابز زخف وردت يلا جيميرنايو زين وصع عقبت يلن زبل تيما استغبر مرئيت نيرو مالتي ابو خا اي باهر بيتي جنت ورسي يا فاجاياتي ستالين هايله ددبيتن كلتيهم بتخاتاتالي من كم زعمتلو ما يفلطن من كم ززارو قوعي مصلو قوع خوينات زيترفيو زبل كمزي ناي هوكت تنبيت حيزوم مصيملو 2018 ሆነት እንገባለን او قوعيهم زمصمو انتاينا كنصبن نخل ود طبا مناسي ኤርትራ ንሙሳድ ዝግበር ዘሎ ናይ ምስዳዕ ስራሕ ጠጠው ክብል ዘሎ መቀጸልታት መለስ ዝገብሮ ዝነበረ እዩ ዝብል ዘረባ ሒዙ መጽ የሎ ነቲ ህዝቢ ከስድዕዎ ደሊለው ነቲ መንእሰይ ከስድዕዎ ደሊለው ዝኻነ ነዊሕ ግዜ ክሰርሕሉ ዝጸንሕ እዩ نز channel حدش تندحر داخلكم مالتي خم تدخل جزء زبلكم سبسكرايب لايك كومنت شير بمقبر ناب كالوت كتب صحوه مالتيو بخبري يعدمكم نحرد انا باراتكم دما هنا زبل ريتو سلا تصحفوا لي كل جزء تنكي ازبلكم مالتيو نخلكم ودي اري صحف لي لايك زغبر ليو بتعامي يقني لي كبرتي هابل لي مالتي ودي اري منبره ياريد بتمساسالي لايك غبر حواتيلو لايك زغبر لي نغري بتعامي يقني لي نمنبره تمساسالي لايك غيرل كالخو زود تيس ناي شدن بجاخوم لايك غبرلو بجاخوم يلنلو مالتيو يقني لي زود تيس بتا قداميت فيديو انا خنجمر غوري لومي نبل عقب لومي كلته صبح كالي كي مصانا ازي بفصم كنكونو خنصيونو يزلنا مسلني نديو ندابلنا نابجيغا منغدي عين خيد اتنحات قدم كله زن حوات تعين مسيلكم زين ليزبيان سين مالتي خالي نجار يبلن جن اتفوليز جبرو نجار أو خطريوني خم عم تجبرن اتفوليز جبرن نجار قال نقولين كم مرعى وهيك ساعة ما قال نريين مالتيو كمرعى وطرح زي كونس صوتاوي يركب من تاكي انجبر صوتاوي يركب مالتكو خلت صوتاي إيدي غريفين زبال كوميديان اللسي مالتيو إنه صدم مين سيلو full of asfaker سيلو أجزي أمود أداس God said this thing مالتي I'm tired of smelling this bullshit thing دون كقصلي اخول نت بحريلو نت عديلو مالتي حولي اخول نيرو صدوم زبال عدي حجي قلدي يولن يقلد يزلخو مالتي خم زقلد زلخو انا منتاي مسيلكم امنا ات غداي زي لومي كمسل كم كالي نغر غله غدايات يحسوهم زلو بزحات سبات مالتي مسل غلغله زبال نغر خوني غدي حدسب دلايو زخونه نغر كغبر افت اكالو حساب زطف ولا مسل الله ببحلنا دما مسل يبلك ببحلنا مسل يبلك انا ابنت زيبلهم نغرات وي كم بحلنا سي مسل كلهم زي تفقدوا نغرات كم زي زبله كابت نسخه محبرسب كابت زعبيكا وص زبله سرح تسرح اي تفقدك زي تفقدل متن وي زي تفقدلو منغدي شجر يبلن انت زي فقدلك يحيش حق المزرام مالتي انت مسكلت عين خناب جهنم اسات تاتو مسحانت عينخا ناب جنت تاتو يحيش زبل مصحف قدس اي ونجل قال ذكر حوات مالتي سلازي ازوم كمزي عينت كلت عيني اتي خندزي كمزي ገንዘብ كركب يخلي ويكا خمزي قلع مالتي قدم سي هيرو خنبحال ويكا هيرويك ويكا خمزي عينت موفمنتات مشالو توم هيرويك موفمنتس قال خمزي بقى توم من يوم نبرنا نغرات اساتهم زسخعنا مسيلنا ويكا حجي فولي نغر نسرح زلنا سلازو خنا سبس اب اتنشن وش تخطونا ايمو
بزعبانا خزارب يكقدس يقول لنا نقبرو نقر هيوتنا إنا نطفئ دلنا مالت هيوتنا مالتي بمنفس بسقة لذي نمنتا إنا خومزي نقبر حوات نمنتاي نوري عقب يخبها زولو عقب نور خانيو مالتي I don't know بتعامل زحزن قداي بسمع ولا منفس قدس حمايو زمنفس زي قسيلو زتاتا توكاي نويس قسيلو مالتي يوارسكا دارا خاي قس እንዳበለ ሲሉ زاتوካ مالتي معص خوينك حلونا بشم يسوع ክርስቶስ ود قدس ድንግል ማርያም مالتي خيتا اتنا بسروس تخلكلك احنا بناتي عين كيتحلف بسرو ولا ببتامنو ሃይማኖት بسم الله ولا بلو ምንም አይحلفن نويس هذا يقولي بسمع بولدون بوس قدوس أنت بوس إلنا أنت تنحنا سمعتم زينوري أندين سمعني بلنا واه كم زد أنا في ناجيرا ما اللي حشكن أنت مرات مسأم كاكوا خال مرات تري واه قال مسقال أنا سابق ما أمنا كم زود مسيل الناس ما لازم تفطروا ما لونه قال له موسلو قال أبتنا ترى قوس كأتوقس كم أقوال واه أنت حفتي زيناتكي زيناتنا زين واه بس الله واتا دك حدا قري لكم جيكم تفلت وانقل يلكم جيكم واه ارن عبجه ولادي تكري ولا اتبجه نبوكم رايو انت قاعد ترف انا بونت له كله انا صباح يذكركن بونت ورا صباح يذكركن ما تقول لوم طريقه قرم زخيل وجن ابوغي اديك حوات قال انت يسمع انت يقول بس ما امر لهم فس قدوس قال مش قال مو دعتو انت من ياخذو مجانا بالبغتا ملس بجاخي بونت يوم تقولوا بونت يوم دك عدان جعي قلقاني حزوان كله خالي وي ما تشرت حطبون وي دما دخان نقر سقور لمالتي سؤالكم زيكم دربا يزارو ከጨንቀካ ከሎ ባይዘይ ተዛረው ዘረባይ ፊል ዘራው ዘሎ ማለት ወይ ማጭር ወይ ጋኔን ሒዝዎም ዝኸውን ዝኽእል ወይ ካ ዝኾነ ነገር ሲብል ዝኾነ ነገር ካሊ ዝባል ነገር የለን ኦብቪየስሊ ሰይጣን ኣብ አእምሮ ሓዲሩ እዩ ከምዚ ዓይነት ስራሕ ክትሰርሕ ዝገብር ማለት ዝተፈለየ ነገር ኣሎ ኢለ ኣነ ኣምን ብጣዕሚ ዝሕዝን ፍጻመን ክስተትን እዩ ኣብ ትውልድና ንሪኦ ዘለና ኣብ ዝሓለፈ እዋን በትናይ ቆጻጽራ ግእዝ ገለ እንዳውጋዕኹም እናሃለኹ 2500 ዓመተ ምህረት ቅድሚኡ 5500 በቆጻጽራ ክርስትና እንተኮይኑ ሲ ጠቅላላ 8000 ኣብ ምብል ሻምናይ ሳምንተኛ ሽሕ ዝበሃል ወይ ከዓ ሻምናይ ሽሕ ዓለም ብድሕሪ ጀሚራ በትናትና ቆጻጽራ ምንም ወላ ሓንቲ መዓልቲ ትበሃል ትርፍ ከምዚ ይብላ ነጊረኩም እየ ማለት እዩ ንዓለም ብሚዛን ንባሕሪ ብሚዛን መዚንዎ እዩ ንዓለም ከዓ ብስፍሪ ሰፊርዎ እዩ ዝብል ናይ እዝራ ሱቲኤል ዝተባሃለ ነቢይሲ ካብ መጽሓፍ ወሲዶም ብዙሓት ሰባት ሜይቢ 8000 መኸንበት ናይ ዓለም ክኸውን ይኽእል ይብሉ ኣብቲ ጽሑፍ ከም ዘሎ እንድሕር ኮይኑ ዓለም መዓልቲ ከም ትሓልፍ መዓልቲ ሰማይን መሬትን ከም ዝሓልፍ ኣይፈልጥን ግደፎ መላእኽቲ ሰማይ ገለገለ ሳቦኳ አይፈልጥን ገለ ተባሂሉ አቦ ጥራሕ እምበር ወዱ ኳስ አይፈልጥን ተባሂሉ አነ ኳስ አይፈልጥን ይሉ ኢየሱስ ክርስቶስ ከም ተዛረበን እንፈልጥ ኢና ማለት ኤኒዌይስ እቲ ኩሉ ክበሃል ክግበርዩ ተባሂሉ ዝነበረ ነገር ግን ኣብ ዘመንና ኣብ ግዜና በጽሑ እቲ በቃ ሳዲስቲክ ዝኾነ ሞመንት እንተልዩ ምናልባት ብፍላይ ሲ ኣብ ናይ መንሸውዩ ሓደ ወዲ ሓደ ታይዝ በሃል ማለት እዩ ወዱ ተቀይሩ መጽኡ ናብ ጓለሲ ተቀይሩ ማለት እዩ ድሕራይ ነዘቦሪ እሞ ተቦ በቃ አይካለን ብጣዕሚ ኣዝዩ ሓያል ብኽያ ዝሕሊፉ ሓያል በቃ ውሽጦስ አይካለን ብጣዕሚ ተረብሹ ማለት ብጣዕሚ ተሃዊኹ መንፈሱ ተረብሹ ሕጂ ነዚኣተን ወለደን አቦና ዲኤን አለው እንድሕርዳ ኮይኖም ኢማጂን ግበሩ በቃ ብጣዕሚ ማለት እዩ ብጣዕሚ ሲ በቃ ዝስሙዑም ነገር ብጣዕሚ ወርስ ዝበሃል ነገር እዩ አበይሞ ምስካሊ ወዱ ኮይኑለይ ዋላ ወድን ወዱስ በዘይገድስ ወዳዕዳ ወድ ገለስ አይሞበልኩን አበይ ኮይኑለይ ዝበሃሉ ግዜ እዩ ዝኸውን ማለት እዩ እሞዚ ብጣዕሚ ዝሕፍር እዩ ብባህል ወለድና ጽያፍ ብጣዕሚ ከቢድ ነገር እዩ ከም ባህሊ ንሕና ከምዚ ታይ ዝበሃል ንመክር ከምዚ ሲ ኣይትግበሩ ኢልና ንመክር እምበር ከነብጽሖ ንኽእል ዝኾነ ይኹን ነገር የለን ከም ካኺድካ ተኣስሮም ኣይትኽእል ክትሕዞም ኣይትኽእል ገለገለ ኮይኑ ግን ትመክር ትምኽሪ ከዓ ብሰናይ ምኽሪ ኣምላኽ ፈትወክን እዩ ተመለሳ ናብ ልብኽን እዩ ኩሉ ሰብ ዘይሓጥ የለን ዘይብድል የለን ተመለሳ እዩ ሕጂ እውን ይኣክድ እዩ ኩሉ ሓበሽ ብክሪ ኣቢሁም እስኪ ኩሉ ሓበሽ ማለት እዩ ኩሉ ብቋንቋ ዓረብ ንዋዕሉ ብቋንቋ ዓረብ ኩሉ እዩ ሕጂ ዓረብ ተትርጉሙ ሰባት ይኹም ክትነግሩኒ ዛጓለ ንስተይቲ ሓፍትና ትብሎ ዘላ ማለት እዩ ኩሉ ከም ትብል ኩሉ ሓበሽ አልሓበሽ ናይ ሓበሻ ከም ምዃኑ ተረዲን كم هاجرين أتوارينا خكن دي أتخون نورته بلا دي أخاطأت بزل بكرة أبيكم الحبش
بابا نسان تاي غيرا سوال حنتي قبرتن نبدي أصغر كاسب خبديل كنا اجري خات سبر عطا ايش حلف حالي فواس نابستيكيني جراتنا بزاق على وشا يقرفتنا تساهيلاتنا طب غيرا قربك تعميت كان هتخيل نيركا لا بعد بخوي عمتها ማለት ብናትካ መንገዲ ክትነብር ዘይፍቀደካ ማለት እዩ ብናትካ ራስ ክትነብር ኣይፍቀደካ ብናትካ ህይወት ክትነብር ዘይፍቀደካ ጉዙ ኡሱር ኢኻ ማለት እዩ ተረዲእካ ኣለኻ በቃ ዝኾነ ዓይነት ሓደ ዓይነት ናብራ ሓደ ዓይነት ክስታይ ሓደ ዓይነት አከዳድና ሓደ ዓይነት በቃ ሓደ ዓይነት ዋላ ክዳን ሓደ ዓይነት ሽፎን ሓደ ዓይነት ነፀላ ሓደ ዓይነት ዙርያ በቃ እቲ ነገርና ብኩል ሓንቲ ዓይነት በቃ ሓደ ዓይነት ትምርቲ ሓደ ኩላትና በሓንቲ መንገዲ ንኸይ ካብታ መንገዲ ሕልፍ በሊ ካብታ ተኸዲያ መንገዲ ሓደ ዓይነት ፖለቲካ ናይ ፖለቲካ ተሓሳስባ ሓደ ዓይነት እስኽ መሲልክ በትናትኪ አረዳዳኣ በትናትክ ፖለቲካ አመዛዝንኪ በዛ ዓይነት መንገዲ ኸይደ እዚስ ከምዚ ይኽእል ክትዛረብ ዘይፍቀደኪ ግርም ሕጂሲ ሓበሻ ማለት ኩሉ ነገርና ሓደ ዓይነት አይደንቲካል ብዝኾነ መንገዲ ክንህነፅ እንደለ ማሕበረሰብ ወይ ከዓ ክህነፅ ዝተደለየ ማሕበረሰብ ብዝመስል መልክዑ ከምኡ ተደፊእና ክንከይድ ንግበር ገለገለ ማሕበረሰብ ኢና እዩ ናይዚ ሓፍትና ማለት እዚኣ እኳ ብዙሕ ግዜ ለባምያ ብዙሕ ግዜ ቁም ነገር ዝነበራ ሰብ ያዘራርባ ገለገለ እያ ማለት እዩ ግን ሓደ ግዜ ከምኡ እዩ ንሰብሲ መወዳእቱ እንተይርአኻ ኣይትንኣዶ እዩ ዝባል ኣብነት ሓደ ብቑዕ ዝኾነ ሰብ ኣብ ዝኾነ መዓልቲ ክሳሓት ገለ ክትሪእዎ ትኽእሉ ኢኹም ማለት እዩ ስለዚ ከም ሕዋታ ወይ ከዓ ከም ማይ ከም ሰብነታት ጋገት ክእልያ ማለት እዩ ተጋግያቶ ሓደ ዓይነት ዲቪየት ማለት ካብቲ መንገዲ ውፅእ ከይትብል ምእንታን በቃ ንስኻ ከምዚ ዘይትፈጥር ዘይትምህዝገለ መሲልካ ገለ ከይትረአ ምእንታን ከምኡ ከም ዝግበር ክመስላ ይኽእል እዩ ኖ ሓበሻ ንብል ሲልና በተለምዶ ደኣ ኮይኑ እምበር ንሕና ስታንዳርድ ኣለዎ ናይ ሓበሻ ባህልሲ ስታንዳርድ ኣለዎ ስታንዳርዱ ከዓ እንታይ ፍሬሙ እንታይ እዩ ሓደ ኣማናይ እንድሕር ኮይኑ ብትዝኣምኖ ነገር እዩ ናብኡ ናብቲ ናይቲ ዝኣምኖ ሃይማኖት ኣካይዳ ስዊት ዝገብር ምስኡ ዘሰማማዕ ተሰፊዩ ምስኡ ዝኸይድ ኣካይዳ እዩ ዝኸይድ እምበር ስኢሉ ኣይ ኖ ሽግር እኮ የብሉን ብከምዚ ተኸይደ ፀገም የብሉን ገለ እሞት ካልእ ኢኸ ውድቀት ከታትገብሮ እዩ ኦፍኮርስ ውድቀት ብትሪያል ትራይ ኤንድ ኢረር ኢኻ ትረኽቦ መንግስቲ እግዚኣብሔር መንግስቲ ሰማያት ገለገለ ዝበሃሉ ድሕሪ ሞትሲ ህይወት ከም ዘለና ንኣምን ህዝብታት ተልኢና ሓበሻ እዩ ሓበሻ ማለት ኩሉ ነገር መዓልታዊ ህይወቱ መዓልታዊ ንጥፈታቱ በብትዝኣምኖ ማለት እዩ ምስ ሞትና ንሕና ንጀነት ወይ ከዓ ንገነት ጀሃነም ወይ ከዓ ገሃነም ክንኣቱ ንኽእል ኢና ኢልና ንኣምን ማለት እዩ ሰባት ኢና ወደ ንሕና ስለዚ እንቶም ሞይትና ማለት እዩ ምስ ሞትናስ ድሕሪ ሞትስ ካሊእ ካብዚ ዝሓየለ ህይወት ማለት እውን እኳ ዳስ ሓዊ ተኮይኑ እውን ካብዚ ንላዕሊ ዘይጠፍእ ሓዊ ዘለዓለማዊ ዝኾነ ኢተርኒቲ ማለት ኣብ ዘለዓለማዊ ማለት ክሳብ ዓለም ዘላ ማለት እዩ ዘሎ ዓለም ማለት ዘለዓለም ማለት ዘላ ዓለም ማለት እዩ ስለዚ ካብዚ ንላዕሊ ኢቭን ህይወት ክንነብር ከም እንኽእል ኢልና ንግምት ህዝብታት ኢና ምሽ ስለዚ ትሽግራት እዚ ብምልኡ ኣቀዲምና ስለ ዝተረድእና ሓጢያት በደል ዝበሃሉ ነገራት ብምልኦም ከዓ ከይህሉ ንጥንቀቕ ንሕርዳ ኮይና ከመካይዳ ሃይማኖትና ንኽእል ሰባት ስለ ዝኾና ወለድና በዚ መስርሕ እዚኦም ዝንቀሳቀሱ ነይሩ ቴሉ ዘ ፋክት ከዓ ኣይተጎድኡን ዝተጎድኡ ዝመስለና እምበር ኣይተጎድኡን ንኣብነት በቲ ናይ ዓድና ህይወት ከይድካ ተንቀሳቂስካ ምናልባት ኣብቲ ናይ ሕጂ ዘሎ መሬታዊ ናብራ ማኒፋክቸር ዘይ ክንገብር ንኽእል ወይ ከዓ ድሕራት መሲልና ንረአይና ወድሕረት ከም ዘለና ንረአይና ይንፀባረቕ እዩ ኣብቲ ህይወትና ኣብቲ ናይ ላይፍ ስታንዳርድና ብጣዕሚ ኣዝዩ ግልታዕቲ ኣለዎ ውፃእ ውረድ ኣለዎ ገለገለ ምስ እውን ሓጢያት ተሰሪሕካ ኣምላኽ ድኻ ስለ ዝነበርካ ኢሉ ይምሕረካኒ ኦፍኮርስ ግን ከዓ በቲ ባህል ወለድና መሰረት ከይዶምሲ ዝሃፍቶሙ ካብቶም ዝሃፍቶሙ እውን ኢቭን ናይ ዓለምና ዝፀደቁ ካብቶም ዝፀደቁ እውን ኩሉ ግዜ ሽሞም እንዳተፀውዑ ካብ ዝነብሩ ተካይዳ ወለድና ዝነበሩ ከም በዓል አብርሃም ወይ ከዓ ኢብራሂም ብጠቕላላ ብኣፀዋዋዕ ማለት እዩ ተሰሚዕናዮም ዞም ሰባት እዚኣቶም ወይ ከዓ ተርእናዮም ህይወቶም ከም ዝናትና ናይ ወለድና ተመሳሳሊ እዩ ነይሩ ሕጂ እስራኤል ተኸይድኩም ብሰዓት እዚ ማለት እዩ ሃገር እስራኤል ተተኸዱ በድዊን ዝበሃሉ ሰበኽ ሳግም ኣለዉ በ28 መዓልቲ ገዝኦም ይቕይሩ ገዛ ዝበሃል ነገር ኣይፈልጡን ምሁራት እዮም ፈላጣት እዮም ደቆም ኩሎም ኣምሂሮም እዮም ሶላር ኣለዎም ይጥቀሙ እዮም ቴክኖሎጂ ይጥቀሙ ማለት ኣይኮነን ይጥቀሙ እዮም ግን ህይወቶም ከዓ መሬታዊት ህይወት ጥራሕ ከም ዝወነኑ ስለ ዝፈልጡ በዚ ሓሳብ እዚ ተረዲኦም ይንቀሳቀሱ እዮም ማለት እዩ ንሕና ግን ዝኾነ ስልጣነ ወይ ናይ ዝኾነ ዓዲ ኣካይዳን ዕቤትን ንርአ ዓድና ድሕር ምዃኑ እዩ ዘርድእና ማለት እዩ እወት ድሕረት ዘለዎ ዝድሓርናሉ ነጥቢ ከም ዘለዎ ኮይኑ እዚ ዲናይ ዘይገበርኩ ማለት እዩ ዘይከሓድኩ እቲ ፀብለልታ ዘርአናሉ ነገር ግን ክነቕፎ የብልናን ኣካይዳ ደቂ ኣንስትዮ እሞ ከምዚ ደሞ ሓይሽ ሕጂ ሓይሽ ውይ ኢሉ መወዳእታና እኮ ንሕና ልጓም ዘይብሉ
فرسينا هنكون صمدو غيري مزيوم حتى ኢትዮጵያ ምስ ሃገራት ጽምዶ ክትገብር ከላ ንሕና ምስ ክልላት ንገብር ኣለና ማለት እዩ ይርዳክ ማለት ኢትዮጵያ እዚ ሁሉ ኤርትራ ውዕለት ገራትላ እዚ ሁሉ ሰራዊት አሰልጥና እዚ ሁሉ ገለመለ ኢትዮጵያ ምስ ሃገራት ይወሓዱ ይብዙሑ 50 ደም ተጸዊዖም ገለደም ተጸዊዖም በዘይ ገድስ ጉዳይ አይኮናል ክትገብር ከላ ንሕና ኸ ምስ ክልል ዝመተት ክልል ካብዚ ዝኸፍእ ውርደት የለን ሪኦኹም ማትኮን ተስፋ ገብር ካብዚያ ዝኸፍእ ውርደት የለን ኤርትራ ምስ መፁም ደገራት ኢልካስ ምስ ሓንቲ ዝኸነፈት እሺ ወዳሓትነ በቃ ወዳሓትነ ወዲ ሸረ ጻዕዳ ኢሎም ወዳሓትነ ይጋይሎም ማለት አና ወዳሓትነ ክዛረባ አይደልን ምስክልና ጽምዶ ንገብር ዘለና ኢሉ ኦፍ ኮርስ ድሕ ጽምዶ ገራ ኤርትራ ምስ ትግራይ ተቆይኑሲ ምስ ክልል ያትከብር አላ ሓሳብ ትሕጂ ዘሎ ማለት እዩ ሓዋሩ ታከም ዝኸውን አይፍለጥን ሽዑ ሰሚዕና ወይ ካሪና ንዛረበሉ ዝኸውን ግን በትሕጂ ዘሎ ትክክል ኢኻ ማለት እዩ እሞ ምስመኒ ብርጌድ ሓመድ ሃገር ደም ኮይኖም ዲው እሺ ወደ ባዕሰና ብዝብል መምህር በየ ነገር ዝገርስ ከንስካር ናጅዳ ውሉ انا عفوا تظلمنا كباسو كله نعنا تጨጭፉ وهابنا يقولون كما جدا وعل كاتو كله زين فلط ነገር كسمامعو كله كم زي غاتا زي تحبرنا ነገር كباسو كله زمص تጨጨፈ ነገር ክንቀበል ይብልናል كم زي ክንከውን ይብልናል كم زي ክንከውን ይብልናል ابزاينا خان احنا كنقع زلنا ني سياسي بنا 30 قلن عامد كمان بصراحه زيو عالسي ابي دليلو تحري دليلو يلناسي نمنتاينا بخالتنا امتحان نقدل هنا نحن بخالتنا امتحان قلنا زغبو سلمتاي افراي زي كونس غاجي سلمتاي اغلغلت زي هابس غاجي كابو اقليلكا كرزي يخل نغراد ما يرلو حدا كابت دما منالبات كل ጊዜ مسنعنا مندنا ግን እዚኦም ሰባዚያቶም ነቲ ኤርትራምስ አሜሪካ ክገብሩ ትኽእል ነገር ኣብ ምሽንካር ብዙሕ ጉያ ይግበር ከም ዘሎ ፍላይ ቲቦር ናጊ ዝበሃል ሰብ ነቲ ጉዳይትን ምሽንካር ክንደምንታይ ተበጊሱ ከም ዘሎ ኢና ንርኢ ዘለና አይ ብተወከለ ኣኒዕቕና ክንሪኦም የብልናን ዝብል ዘረባ ይሒዝ ሞጭ ዘሎ ጆርጅ ድራር ማለት እዩ ንመን ብርጌድ ንሓወዲ እዩ ታይቱ ዝገብርዎ ዘለዎ ካይዳ ክንዓቕ የብሉን እዩ ነቲ በየነ ዝበሃል ዝፅሓፈ ማለት እዩ እቲ ግንባር ናይ ብርጌድ ንሓመዱ ዝበሃል ምስ ዝተፈላለዩ ነገራት ይራኸብ ከም ዘሎ last night dinner allowed has to conversation with Ted Cruz ምስ ቴድ ክሩዝ ዝበሃል ዘሎ ናይ አሜሪካ ሴኔተር ከም ዝተራኸቡ ዝንገር ዘሎ በቀይ ባህር ቁጭት የፈጠረው መዝሙር ይዝብል ዘሎ ማለት እዩ እዚ መዝሙር እዚ ሞፂ ዘሎ እዮም ዝብሉ ዘሎ እስኪ ንስማዕ ካርማዬ ቀይ ባህር ቤቴ ጀግንነት ውርሴ ያባታቴ መልህ ካርማዬ ቀይ ባህር ቤቴ ጀግንነት ውርሴ ያባታቴ እሺ ዝሰማዕኹሞ ማለት እዩ ሓዱሽ ኣብ 2018 መስከረም 2 ዝነበረ ምርኢት ማለት እዩ ኣብኡ ዝቐረበ መዝሙር እዩ ኣብቲ መዝሙር ብዙሓት ሰባት ዝበኽዩ ዝነብዑ ገለ ሪኢኹም ኣለኹም ታኾይኖም እዮም ዝብል ብቁጭት እዮም ተጣዒሶም እዮም ዝበኽዩ ዘለዉ ንምንታይ ክሳብ ዘይብልና ኢሎም እዮም ዝበኽዩ ዘለዉ ይፈልጥዎ ድዮም ኮይኖም ኣይፈልጥዎን ኣይደኖ እዩ ዝብል ማለት እዩ ዘረባ እስኪ ናብዚ ሓውና ዘሎ ርኢቶ ከዓ ንቐፅል ማለት እዩ ሁሉ ሚንስ የለን ባሕሪ ክትረኽቦ ልትኽእል መንገዲ ብቸኛ ወይ ከዓ ብሕታዊ ብሰላማዊ እንካን ሃባን ገንዘባ ከፊላ ሽልና ሸሕ ኣቢላ ሽልና ከፊላ እያ ክትጥቀም ትኽእል ካብዚኣ ወፃኢ ብሓይሊ ሲያስ ኣፈወርቅን ሓውስን ዝገበርዋ ህልካ ዘውድቕ ቃሲ ከም ተመክሮ እዩ ዝውሰድ ኣርባዕተ ነጥብ ማንም ሰብ ይጣዕሞ ማንም ሰብ ይቀበሎ ኣይቀበሎ ፃባ ይጣዕሞ ዕረ ጉዳይ ኣይኮነን ኣነ ግን ወሲደ የለኹ ጋና ኣስመራ ኸድየ መጽሐፍትና ህዝባዊ ግንባር ኩሎም ኮነዎም እዩ ጽቡቕ ኣንበቦ ማለት እዩ ከም ደስ ዝበለካ ንዓኻ ብዝምእማእካ እዩ ተዘረባ ትኽክል እዩ ናይ ባዕሉ ሓሳብ ይገሊጹ ዘሎ ከም ሓሳብ ድማ ንሕና ሰሚዕና ኣለና እዩ ሓቂ ዶ ሓሶት 2018 ንስ ኩናት ኣይተርፍን ይብሉ እዚ ትንቢተ ስታሊን እዩ 2018 ጦርነት እንገባለን ያቃል ጦርነት ይመጣል ምንም ጥርጥር የለው ጦርነት ይመጣል ቀውዑ ከዓ ስለ ዝኾነ ዝመጽእ ዘሎ ኣብ ቀውዒዮም ዝመጹ እሞ እንታይ ኢና ክንጽበ ንኽእል ይከኣል ዶ ይኾን ከምኡ ዝብል
ናይ መጀመርያ ሓተ ገብሮ እንታይ معاتي ሃይለ ኣውስትራልያ ኮይኑ ብናፍቆት ኩና ዝተሐመሰ ይመስልዎ ታይና ክንጽበ ንኽእል ሰናይ ትምኒት ገይርዎ ዝናብ ገይርካዮሲ ክንደይ ዝመርኣይ ኣቲ ዝብል ገለ ቆውዒ መጽ ስለ ዘሎ ኢልካ ኣንፈት ኩና ትምትንባህ እንታይ ዝበሃል ጣቋይ እንታይ ዝበለ ጣቋይ ይብለ ጥንቆላ እዚ እንታይ ጣቋ ኸውን ይጥንቁል እኮ ይዘላ ጥንቁል መጽ ይኹን እንታይ ትፈልጥ ዋና ዓባ ግደፍ እንታይና ንጽበ ከምኡ ዝኣመሰለ ኣንፈት ኣሎ ኩናት ኩልዓ ይኽእል ዶ ናይ መጀመርያ ነጥብና ኩናት ኩልዓ ይኽእል ዶ ዝብል ምስቱ ሓፈሻዊ ጉዕዞ ብልጽግና ኣተሓሒዝና ብልጽግና ኣብ ውሽጢ ትግራይ እውን ብደገ እውን ዘጠናጅዎም ግለሰባት እኒው ዝልእኾም ማለት እዩ እዚኣቶም ሒዙ ብደገን ብውሽጥን ይሕግዙን እዮም ዝብሎም መላት እንተሒዙ ነህዝቢ ትግራይ ይኹን ነህዝቢ ኤርትራ ክወርር ይኽእል ዶ ዝብል ጠላእት እንታይ ይደልዩ ኣለዉ ሓንቲ ነገር እያ ንኣብነት ኢትዮጵያ እንታይ ይደልዩ ኣለዉ ክነግረኩ ውግእ ክገብሩ ደልዮም ኣይኮኑ ውግእ ነቲ ህዝቢ ከስድዕዎ ደልዩ ኣለዉ ነቲ መንእሰይ ከስድዕዎ ደልዩ ኣለዉ እዚ ኸዓ ነነዊሕ ግዜ ክሰርሕሉ ዝፀንሐ እዩ መለስ ዜናዊ ካብ ስልጣን ጀሚሩ ክሳብ ሕጂ ዘይተቐየረ ኣጀንዳ ናይ ኢትዮጵያ ኣሎ እንተኮይኑ ከመይ ጌርካ ነዚ መንእሰይ ኤርትራዊ መንእሰይ ተስፋ ከም ዝቆርፅ ምግባር እዩ ናፅነት ኤርትራ መርገም ሒዙ ከም ዝመፀ ጥሜት ሒዙ ከም ዝመፀ ኤርትራ ክትዓቢ ከም ዘይትክእል ኤርትራ ነብሳ ክትክእል ከም ዘይትክእል ጌርካ ምግላጽ ኤርትራ እኮ ዶላራት ሓገዝ ናይ ኣሜሪካ ይኹን ናይ ምዕራብ ወይ ናይ ዕራብ ረኺባ ኣይኮነትን ኣብ ዝበፅሓ ኣይኮነትን ክሳብ ሕጂ ኤርትራ ገለገለ ሰባት 4 ቢልዮን ዶላር ዕዳ ኣለዋ ብሉ ካበይ ምፅኦም ይፈልጥን ግን ኤርትራ ዝኩሉ ዕዳ እንዳመንጠለት ካብ ደገ ይኮነትን በትሪ ጠበንጃ ወይ ናይ ፀጥታ ሓይሊ ሃኒፃ ኣይኮነትን ነቲ ህዝቢ ትገዝኦ ዘላ ወላት መንግስቲ ማለት እዩ ህዝቢ ኤርትራ ኤርትራውነቱ መሪጹ ሓድነቱ ሓሊቡ ዓሊ ይድዕቅብ ደሎ ነገራት ኣሎ ማለት ንሕና ኸኒ ኣብ ህዝብና ኣብ ሃገርና ለውጢ ከመፅእ እንድሕር ኮይኑ ናይ ሕብረተሰብና ብፍላይ ናይ ዝመፅእ ዘሎ ንእሽተይ ወለዶ ናይ ንቕሓት ደረጅኡ ኣተሓሳስቡ ክቕየር እንተኽእል እዩ ለውጢ ክመፅእ ዝኽእል እምበር ትክክል እዩ ናይዞም ኣቦ ዘረባ ማለት እዩ ትክክል ናይዞም ወላዲ እቶም ሕጂ ዛረቡ ዘሎ ንቕሓት መንእሰያትና ክብተይሉ ለውጢ ክበሃል ከሎ ባይዘወይ መንግስቲ ምልዋጥ ዘይኮን ይኽእል ዝዓዲ ትልወጥ ከፍትም ገለ ተኮይኑሲ ናይቲ ዘሎ ሕብረተሰብ ናይቲ ሕጂ ዘሎ ማሕበረሰብ ናይ ንቕሕድ ማለት ኣይኮነን ግን ክብክብል ናብ ዝኽእለሉ ደረጃ ናብቲ ሕጂ ግዜ ዝጠልቦ ደረጃ ዓበይተይሉ እዩ ትክክል እዩ ስለተቐየረ ጥራሕ እውን ኣይኮነን ለውጢ ክመፅእ ዝኽእል ስለዚ ሰብ ካብ ፍርሒ ክወፅእ ካብ ናይ ተንኮል ፖለቲካ ዓይነታት ክወፅእ ሞር ኤክስትሪም ናሽናሊዝም ዝኾነ ብሽም ሃገራውነት እቲ ካብ ህዝብኻን ካብ ወለድኻን ካብ ስድራኻን ካብ ቤተሰብካን ንላዕሊ ሃገር ጥራሕ እንዳበልካ ከመይ ኢልኩም ከተሕንዎም ክኢልኩም ምክንያቱ ኣብኡ ብዙሕ ንሕና እናርሒናዮም ኖኖ ግባር ገይም ሓሞት ኣይገበርዎን ገለ ዝብሉን ስለዝነበረ ዳዊት ይምፃእ ምክንያቱ ኦልሬዲ ኣነ ካቶም ስለዝነበርኩ ጉዳይ ይምፃእ ተባሂሉ ዳሓር ግን ናትና ምስ በልና ኩሎም ሰለስተዮም ንዓሩን እውን ኣጋጣሚ ከም ዝለካ ኣቦ ወንበሩ ስለዝነበረ ሱኳ ይሸገረናን ይፈልጦም ስለዝፀንሑ እወ ናትኩም እዮም ተቐበሎም ተባሂልና ብኸምዮም ዝወፁ ናብተን ዝተበገሱሎም ፖሊስ ጣብያታት ናብኡ ይኺዱ ካብኡ ንወኺልካ ተወስዶ ተባሂለ ኣብኡ ዝነበሩ ፖላይስ ፅቡቅ ተሓባቢሮምና ቴንክዩ በዛ ኣጋጣሚ ሓውና ዩቲበር ይከኣሎ ማለት እዩ ብብዝሒ ኢኻ ድርበሻታት ብዙሕ ፋውል ክትገብር ቀኒኻ ገለ I don't know كم تاه حتى بجيس كابتلو خدي بعلامة دي ولا واحدة أفلوتو دي نعير دانني تعرف قال يكونن قل يبز حنا سلزولي أنت كتب سمعناك كفيلهم يموت يوم كتب تاني حكامه لمن يوم كفيلهم من يتي تخفيلو من يخاف علي بخمي هالجباب تخفيلهم كم حسب كبدو بإيرترا تملي سوم تبلا نازل لحاسي كم يتجباب كم هاللي خندونوتا وزيت قال شو تخونكم زي تعرفوا وساك الزينة زي تسرح كم تنايب على شنش قال الزينة سرح سباتها امتحاد زارب عدم قال تاخذ سباتها متسلم توافيرك تعنت على ما يزلك بتعمي خا قيح مسمر تركز زلخا ردا كان دحر على خوي عند حر جبت لك خوينو قدمي سقيلك افيك في حليلك مزراب مالتي نو انويس ناتكا حوي منئسي مالتي قيح منئسي من يخاشمكا يكالو تي في زولو حجنتهم كاب عصب استملسو ويكا تتحيزو مسي استملسو ايرتراويان ايكونن تزاريبو قدم حجو زسور زنورو دليت فتحسي كفيلم زوصو نيروم كفيلم نحرد ادوط خوينم تم دليت فتح مالتي نحرد اخو زوصو نيروم كوينم سي حدا تاثيرهم نحلوس نمنتايد اقسابنا وصيحهم
ካብ መጀመሩ ጀሚሮም ሰይክ ሶሪ ይኽእል ነይሮም እንዲዮም መስርሕ ተልእዎ ዝብል ዘረባ ተዛሪቡ ነይሩ እዚ ስኡልካ እዩ ዝበሎ ንሱ እዩ ብኻሊእ ባህላ ድማ ምስካሎሲ 4 ዓመት ዲ 3 ዓመት ገለ ኣብዚ ማሕበራዊ ሚድያ በደንብ ጌራ ካብ ዝፈልጦም ሰባት ሓደ ይካለ እዩ ይካለኹም ዓይነት ባህሪ ጭራሽ ፈፂሙ ዘይብሉ ሰብ ተሃሎ ይካለ እዩ ማለት ኣይሕሱን ዘይሕሱ ሰብ ተሃልዩን ይካለ እዩ ማለት እዩ أنا ديلا من الله هارور برتعكم دي تعدهم هو ودايتك هارور بزحي قالوا اللي استرجي أتا حو خرا ودي قليل مخي أنا خاصة ودي قليل مليلسي وأنا حتى قليل حكمنا قال أنت يا بترجع قال ودا كمسيلني لا ترى قالوا ذي أب إنترفيو ناقبل ودي ኣብ ሆቴል ዘለኹም ኣይ ገብረ ሓወይ ተጠንቀቕባት እቲ ኩርሲ ዝለመድኮ ኩርሲ ኣይኮነን ከም ገለ ኣኾፍ ኢለ በታ ጫፍ ኮፍ ምስ በልካያስ ትዕፀፍ እሞ ብልዕሊኡ ኩሽን ኢለ ዝገበርኮ መትረኣስ ነይሩ እሞ ንሱ እውን ከይዱ ሒዝኒ ኣውዲቕኒ ኣታ ኣጣውያ ናይታ ኩርሲ ብጣዕሚ ተስሐቀ ንዓይ እውን ኣስሐቀኒ ትቕዳሕ ምስ ሰደዱለይ خلق هذا قرمهم من دس حقهم من كا تايلاي حتى يصير غيرو زبل مو درجة 100 ب100 سي نحراب جزاي كوين زقبر انترفيو نايل علي جدا كلها شبت غيره وزته يقف دبنا بجزاي مسالي انويس مالتي بخمي وديو قالون زغرم ነገር يكون ወንበርሲ once in the past مالتي ማንም ሰው ወዲኡ ሆውን ይኽእል ወይ ካ once in the future he will fail from a chair so it's nothing man በቃ ብዙሕ ዘተሐሳስብ ነገር አይኮነን ምናልባት ከም ፈን ወይ ካ ከም ዚ ሪአክሽን ፈኒ ፓርት ገለገለ ተቆሪጹ እታወት ናይ ميم كوين كالله مالتي التاوت كوين كالله أخذ وخسرح الكاغلي كاب زحلفه جد بزحنا جرا قداسي كوين يكون نزار ولا نواقع على قل يكون نسحق ولا ترحنا نخل مالت تاري أخوين قلنا بالغير نمبر مزي مسزغون يكون نجار تحز نجار يقولون تودا أون جست أبوي كود إخلي كتاي عشان بعد نص أنا كابزي قلت كود إخلي مدام قنا مخان مالتي زيد مثلنا لو عند فيديو لو أمكن أخون لكم يزمنا تصبون كيسمعنا دحنا قني وتاخذ لكم يزدلي حسابكم نتقص ولا يزلهم بملؤهم كأمالتيو يقني لي كبرت يا بلي لو أمكن السلام يسمعنا تشاو دحنا قني وتام good light دحنا حضرت حواتي ما نطيب